ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ። ተስፋና ቲዩብ ዝተፈላለዩ ትሕዝቶታት ሒዙ ናባኹም ናብ ክቡራትን ክቡራንን ተኸታተልትና ካብ ዝቐርብ ጸኒሑ ኣሎ። ንትቡና ዘለኹም ድጋፍ ኣዚና ነመስግን። ተወሳኺ ትሕዝቶታት ሒዝና ክንመጽእ ኢና። ነዚ ንምኽኣል ድማ ሳብስክራይብ፣ ሼር፣ ላይክ ከምኡውን ኮመንት ምግባር ሓጋዚና ምዃኑ ክንገልጸልኩም ንደሊ። ኣቐዲምኩም ንዝሃብኩምና ድጋፍ ግን ብልቢ ነመስግን። ንሎሚ ጥቕሉልካን ዝርዝርካን ህንጸትካን ዓወትካን ብዝብል ሓደ ርእስቲ ሒዝናልኩም መጺና ኣለና። ድሕሪ እዚ ሓጻር መሰጋገሪት ሙዚቃ ክንምለሰኩም ኢና። ሰናይ ምክትታል። ጥቕሉልካን ዝርዝርካን ህንጸትካን ዓወትካን። ንስኻ ምስ ገዛእ ርእስኻ ከመይ ኣለኻ? ኣብ ገዛእ ርእስኻን ካብ ገዛእ ርእስኻ ወጻእን ዘለዉ ውህሉላትን ሽሩፋትን ነገራትካ ከመይ ይመላልኡን ይዓብዩን ኣለዉ? ደቂቕን ፍሩይን ነገራትካ ዘለዎ ውህደትን ዝርገትን ቅርበትን ርሕቐትን ከመይ ትገልጾ? ነየናይ ነገራትካ ኢኻ ዝያዳ ትኹረት እትልግስ? ንደቂቕካ ዶ ንፍሩይካ ተቐድም? ካበየናዮም ኢኻኸ ዝያዳ ትጥቀም? ንስኻ ክትዝርዘርን ክትጥቕለልን ከለኻ ከመይ ኢኻ ትኸውን? ደቂቐ ኣይፈርን እየ፣ ፈርየ ኣይደቅቕን እየ ትብል ዶ? ደቂቕካን ፍሩይካን ከተመላልእከ ትሽገር ዶ? ከምዚ ዝኣመሰሉ ሰባት ይጎቱኻን ይድርኹኻን ዶ? ደቂቖም ንዘድቅቑኻ ዶ ፈርዮም ንዘፍርዩኻ ትቐርብን ትኽተልን? ኣብ ደቂቕ ኣካላትካ ፍሩይ ኣምር ዘለዎ ሰብ ዲኻ ወይስ ኣብ ግዙፍ ኣካልካ ብደቂቕ ሓሳብ እትናወጽን እትሽገርን? ጥቕላላትካ ኾነ ዝርዝራትካ ከመይ ኣለዉ? ቤት፣ ማይ ቤት፣ እንዳ፣ ቀቢላ፣ ብሄር፣ ሃገር፣ ኣህጉር፣ ዓለም ወዘተ ክሽረፉን ክጥቕለሉን እንከለዉ ከመይ እዮም ዝርድኡኻ? ንስኻ፣ ስድራኻ፣ ኣዝማድካ፣ ኮምካ፣ ደቂ ብሄርካ፣ ደቂ ሃገርካ፣ ደቂ ዓለምካ ከመይ እዮም ዝጥቕለሉልካን ዝሽረፉልካን? ንስኻን ቤትካን ዓበይቲ፣ ካልኦት ኣካላት ግን ኩሎም ንኣሽቱ ኮይኖም ድዮም ዝረኣዩኻ? ኣባኻ ዘሎ ግዝፈትን ዕቤትን ንኸባቢኻ ዘንእስን ዘድቅቕን ድዩ? ብሄርካን ቋንቋኻን ጥራይ ድዩ ዋላ ብሄራትን ቋንቋታትን ደቂ ሃገርካን ከባቢኻን ገዚፉን ገሪሙን ዝረኣየካ? ናይ ካልኦት ባዕሉ ይፍለጥ፣ ናተይ ጥራይ ይጉላሓለይን ይንገሰለይን በሃላይ ዲኻ? ከምኡ እንተኾይኑ፣ ዘዕብየካ ሰላምን ራህዋን ድዩ ወይ እውን ዘድቅቐካ ኲናትን ሕሰምን እዩ ዝወልደልካ? ንገዛእ ርእስኻ ምሕታት የድልየካ። ንጥቕሉል ሃገራውን ዓለማውን ዛዕባታት ቀቢሮም፣ ንዝርዙር ቀቢላውን ኣውራጃውን ዛዕባታት ምስ ዘገማድሑ ወገናት ዲኻ ዘለኻ? ምስቶም ዝኸሰሩ ንዘይምኽሳር፣ ደቂቕ ክንስኻ ምስሉይ ፍሩይ ንምዃን ኣይትመጣጠር። ፍሩይ ክንስኻ ድማ ስምን ገንዘብን ንምርካብ ኣብ ደቂቕን ብላይን ዛዕባታት ዒንክሊል ኣይትበል። ዓቢኻ እንተዘይዓቢኻ ብኽያት እዩ ዝስዕረካ። ንዓኻ ዝኸውን ኣባዲ ድማ ዘበት የለን። ትምህርትኻ፣ ቁጠባኻ፣ ፖለቲካኻ፣ ፍልስፍናኻ ወዘተ ክዝርዘርን ክጥቕለልን እንከሎ ዘለዎ ውህደትን ፍልልይን ተገንዘብ። ምሳር ኣብ ዘይለዓታ ከይትኣቱ ተጠንቀቕ። ሳንቲም ንኽትኣሪ ንመስርሕ ዕቤት ምሁራትን ብሱላትን ብድንቁርናኻ ኣይትበክል። ፖለቲካ ንዘለዎ ጥቕሉልን ዝርዙርን ኣምራት ከይተረዳእኻ ፈላጥ ፖለቲካ ክትመስል ኣይትሓልን። ስምዒታዊ ጉሳዕካን ምንብሃቕካን ዝርዙርን ብቱንን ገይሩ ስለ ዝድርብየካ፣ ጥቕሉል ፖለቲካዊ ዓወት ኣይክትሓፍስን ኢኻ። ዘይከውን ነገር ከም ዘይከውን ይረዳእኻ። ቤት ብፖለቲካ ከም ዝህነጽ ከይበርሃልካ፣ ሃገር ዘፍርሰልካ ፖለቲካዊ ልዛይ ክትክዕው ኣይትውዓል። ፍልስፍና፣ ዴሞክራሲ፣ ባህሊ፣ ቁጠባ፣ ስነ ልቦና ወዘተ ዝህነጽን ዝፈርስን ጥቕሉልን ዝርዙርን ምዃኑ ኣይትዘንግዕ። እንተዘንጊዕኻ ሃስያ ከም ዝህልዎ ኣስተውዕል። ንስኻ ሓደን ዘይሓደን ኢኻ። መዓስን ብኸመይን ከምኡ ትኸውን ይብርሃልካ። ሃገርካ ሓንትን ንእሽተይን ብዝሕትን ዓባይን እያ። መዓስ፣ ስለምንታይ፣ ንምንታይ፣ ኣበይ፣ ብመን፣ ብኸመይ ንዝብሉ ሕቶታት ጠቕሊልካን ዘርዚርካን ምምላስ ግን ግድን ከድልየካ እዩ። ኣህጉርካን ዓለምካን ዘለወን ግዝፈትን ድቀትን፣ ንስኻን ህዝብኻን ኣብ ውሽጠን ኮንኩም እትረኽብዎ ዕዘትን ምቕሉልነትን ክንጽረልካ ኣገዳሲ እዩ እሞ፣ ሕተትን መልስን። መደረኻ፣ መግለጺኻ፣ መጎተኻ ወዘተ በዝን ካብዝን ዝንጽርን ዝምእዘንን ክኸውን ኣርባሒ እዩ እምበር ሃሳይ ኣይኮነን። ጥቕሉል ንኸተዕኑ ዝርዝራት ክትብትን፣ ዝርዝራት ከይትጥቕልል ድማ ክትሕንግድ እንተዘይተሰሓካን እንተዘይለፋዕኻን ድማ ግርም እዩ። ንስኻ ሽሩፍካን ጥቕሉልካን ኣወሃሂድካ ክትነብር ዘለካ ማዕዶን ቀረባን ምዃንካ ኣይትረስዕ። ህንጸትካን ዕንወትካን ምስ ጥቕሉልን ዝርዙርን እንታይነትካ ከም ዝተኣሳሰር እንተዘንጊዕኻ፣ ንዕርበትካ ምዃኑ ጠቕሊለን ዘርዚረን እነግረካ ኣለኹ። ብኣጋ እንተሰሚዕካ ፈጣሪ ይስማዕካ፣ እንተሓንገድካ ድማ ዘስምዕ ክስተት ከስምዓካ እዩ። ወደሓንካ። እዚ ጽሑፍ ዝምልከተኪ ሓፍቲ እውን ከምኡ ሽሩፍክን ጥቕሉልክን ኣወሃሂድክን ኣመዓራሪኽን ንበሪ። ወደሓንኪ። ክቡራትን ክቡራንን፣ ኣብ ዝቕጽል ብኻልእ ትሕዝቶ ክምለሰኩም እየ። ክሳብ ሽዑ ሳብስክራይብ፣ ሼር ከምኡ እውን ኮመንት ክትገብሩ እምሕጸነኩም። ሰሰናዩ ኣይፈለኹም። ሰላም።